ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሎሚ ሓሙስ 25 ጥሪ ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ኣብ ዞባ ማእከል ዝርከባ ከዘንቲ ማይ ህዝቢ ብውሑስን ውሕሉልን ኣገባብ ክጥቀመለን መዘኻኸሪ ቀሪቡ። ኣብ ንኡስ ዞባ ኣፍዓበት ውህደት ህዝብን ሓይልታት ምክልኻልን ኣብ ትግባር መደባት ልምዓት ተሞጊሱ። ኤርትራዊ ተቐዳዳማይ ቢንያም ግርማይ ኣብ ኣውስትራልያ ኣብ ዝተኻየደ ናይ ሓደ መዓልቲ ውድድር ቀዳማይ ወጺኡ። ኣሜሪካ ኣብ ደሴት ታይዋን ተካይዶ ዘላ ምትእትታው ከተቋርጾ ቻይና ደጊማ ጸዊዓ። ኔቶ ድሕሪ ዝሑል ኲናት ዝዓበየ ወታደራዊ ልምምድ ከም ዝጀመረ ተቓሊሑ። ኣብ ማሊ ኣብ ዘይሕጋዊ መዐደኒ ወርቂ ብዘጋጠመ ሓደጋ ምህማም መሬት 70 ሰባት ሞይቶም። ናብ ዝርዝራቱ ክንሰግር፣ ኣብ ዞባ ማእከል ኣብ ዝተፈላለዩ እዋናት ዝተሰርሓ 131 ዲጋታትን ራህያታትን ኣለዋ። ኣገልግሎተን ድማ ንቐረብ ማይ ከተማ፣ ንልምዓት መስኖ፣ ከምኡውን ንዘቤታዊ ኣገልግሎትን ንጥሪትን እዩ። እዘን ከዘንቲ ማይ ዝሓሸ ኣገልግሎት ንኽህባ ህዝቢ ብውሑስን ውሕሉልን ኣገባብ ክጥቀመለን መዘኻኸሪ ቀሪቡ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ኣርሴማ ኣስመሮ። ኣብ ዞባ ማእከል ዝርከባ ከዘንቲ ማይ ህዝቢ ብውሑስን ውሕሉልን ኣገባብ ክጥቀመለን ሓላፊ ጨንፈር ሕርሻዊ ትሕተ ቅርጺ ኢንጂነር ኣብርሃም ዳንኤል ኣዘኻኺሩ። ኣብ ዞባ ማእከል ብጠቕላላ ልዕሊ 69 ሚልዮን ሜትሮ ኩቦ ናይ ምዕቋር ዓቕሚ ዘለወን 86 ዲጋታትን 45 ራህያታትን ከም ዘለዋ፣ ካብዚኤን 74 ዲጋታት ንልምዓት መስኖ፣ 12 ዲጋታት ንቐረብ ማይ ከተማ፣ 45 ራህያታት ድማ ንዘቤታዊ ኣገልግሎትን ንጥሪትን ከም ዝውዕላ ዝሓበረ ኢንጂነር ኣብርሃም፣ ምስ ምስፋሕ ህንጸት ዲጋታት፣ ኣብ ትሕቲ ዲጋ ብመስኖ ዝለምዕ መሬት ኣብ ውሽጢ 30 ዓመታት ካብ 230 ሄክታር ናብ 2000 ሄክታር ክብ ከም ዝበለን፣ ኣብ ምውሓስ ቀረብ ኣሕምልትን ፍረታትን ዘይነዓቕ ኣበርክቶ ይገብር ከም ዘሎን ኣብሪሆም። ብሓፈሽኡ ዞባና ኣብ ሰዓት እዚ 131 ዲጋታትን ራህያታትን ኣለዋና ማለት እዩ። ናይዚአን ትሕዝቶ ድማ ከባቢ 70 ሚልዮን ሜትር ኪብ እዚአን እንተመሊአን ከባቢ 70 ሚልዮን ሜትር ኪብ ናይ ምዕቋር ተኽእሎ ኣለዎም ማለት እዩ። ካብዚአን ሕጂ እተን ንሕርሻ ወይ ከዓ ንመዓላ ሕርሻ ተባሂለን ዝተሰርሓ 74 ዲጋታትን 45 ራህያታትን ማለት እዩ። ንብድሆታት ዲጋታት ኣመልኪቱ ድማ ምምላእ ድበት፣ ድሩት ኣድህቦ ተጠቀምቲ፣ ጉድለት ክንክንን ወቕታዊ ጽገናን፣ ልዕሊ ዓቐን ምጉሕጓሕ፣ ማይ ብጽሬት ዘይምሓዝ፣ ከምኡውን ክብሪ ማይ ኣብ ግምት ዘየእቱ ንጥፈታት ሕርሻ ምክያድ ከም ዘጠቓልል ብምጥቃስ፣ ማይ ኮዖ ዲጋታት ብቐጻሊ ክፍወስ፣ ከዘንቲ ማይ ኣብ ግቡእ መዓላ ክውዕላን 20 ሚእታዊት ካብ ትሕዝቶአን ዝቕጽል ዓመት ክሰጋገርን፣ ኣብ ከባቢ ዲጋታት ንጥፈታት ማሕረስ ከይካየድ፣ ከምኡውን ብደረጃ ዓዲ ወይ ከባቢ ምሕደራ ማይን ዲጋን ክሕይልን እዋናዊ ጽገናን ክንክንን ክግበርን ተላብዮም። ኩሉ ግዜ ዲጋ ክስራሕ ከሎ ውሱን ግዜ ኣለዎ። ማለት ኩሉ ግዜ ምስ ዘሎ ዓቕሙ ኣይኮነን ዝነብር። ግን ኣተሓሕዛ ከዓ ወሳኒ እዩ። እንተ ብግቡእ እቲ ልዕሊኡ ዘሎ መሬት ተዛልዩን ብግቡእ ተዓቂቡን ነዊሕ ግዜ ክካየደካ ይኽእል ማለት እዩ። እንተ ደኣ ብሻላ ዝተሓዝ ኮይኑ ልዕሊኡ ዘሎ መሬት ቅራራት ንሕ ዘይፈወሱ ኮይኖም፣ ማይ ኩዕታት ዘይፈወሱ ኮይኖም ግን ን50 ዓመት ዝበልካዮ ኣብ 20 ወይ 30 ዓመት ክውዳእ ይኽእል ማለት እዩ። ወቕታዊ ጽገናን ክንክንን የድልዮ። ንእሽተይ ከሎ እንድሕሪ ዘድሊ ጽገና ጌርካሉ ኣብ ከቢድ ዕንወት ክበጽሕ ኣይክእልን ማለት እዩ። ስለዚ እቲ ወቕታዊ ጽገና ተጠቃሚ ክገብሮ ዝኽእል ተዓታት ክገብር ክኽእል ኣለዎ። እቲ ማይ ኣብ ዲጋ ዘሎ ኩሉ ክጉሕጓሕ የብሉን። ኩሉ ግዜ ምስዚ ኣብቲ ከባቢ ዘሎ ናይ ሕርሻ እንዳተረዳእኻ ተወሰነ ደረጃ ሓደ 20 ካብ ሚእቲ ዝኾነ ደረጃ ክተርፍ ክኽእል ኣለዎ። ሓደ ዓሳ ኩሉ ኮነ ኣብቲ ቀላይ ኩሉ ተጓጊሕካዮ እቶም ዓሳ ምማቶም ማለት እዩ። ካልኣይ እቲ ማይ ኩሉ ተጓጊሕካዮ መስተ ጥሪት እውን ኣሎ። እተን ጥሪት ኣብ ምንታይ ክሰትያ እየን? ሳልሳይ ደረጃ እውን ኩሉ ተጓጊሕካዮ ነቲ ዲጋ እውን ጽቡቕ ኣይኮነን። ተንቅጾ ስለ ዘለኻ ኣብ ካልእ ዘየድልዮ፣ ብፍላይ ናይ ሓመድ ዲጋ እንተኾይኑ ምንቃዕን ገለን ክበጽሕ ይኽእል። ኣብ መወዳእታ ንመደባት 2024 ኣመልኪቱ ኢንጂነር ኣብርሃም፣ ኣብ ዓርበ ረቡዕ ብኣስታት 6 ሚልዮን ናቕፋ 80,000 ሜትሮ ኩቦ ማይ እትሕዝ ንዘቤታዊ ኣገልግሎትን ንጥሪትን ከምኡውን ንንኡስ ልምዓት እተገልግል ዲጋ ምስራሕ፣ ከምኡውን ኣብ ድርፎ ብ13.5 ሚልዮን ናቕፋ ልዕሊ 200,000 ሜትሮ ኩቦ ማይ ናይ ምሓዝ ዓቕሚ ንዘለዋ ዲጋ ምዝዛም ከም ዘጠቓልል ሓቢሩ። ኣብዚ ዓመት እዚ እተን ድሮ ተጀማሚረን ዘለዋ ወይ ከዓ ሒዝናዮ ዘለና መደብ፣ ሓንቲ ዓርበ ረቡዕ እያ። ዓርበ ረቡዕ፣ ናይ ከባቢ 80,000 ሜትር ኪዩብ ማይ ትሕዝ ኮይና፣ 5.8 ሚልዮን በጀት ተታሒዙላ ኣሎ። እዚ ጋዝ እንተሰሪዑ፣ እኹል ማይ ክህልዎም እዩ። ሓደ 8 ሄክታር ዝኸውን እውን ከልምዑ እዮም ማለት እዩ። ካልእ ናይ ዲጋ ድርፎ እዩ። እዚ እውን፣ ናይ ጀራዲ ቦታ እዩ። እንተኾነ ግን፣ ዝሓለፈ ዓመታት እቲ ዝናብ እንዳሓፀረ ስለ ዝኸደ፣ እቲ ዒላታቶም እንዳጎደለ ከይዱ፣ ኩሉ እቲ ኣግራብ ፍረታት ኣብ ምንቃፅ ደረጃ እዩ በፂሑ። እንተለዉ ዳርጋ ኣብ ዘይፍረ ደረጃ እዩ በፂሑ። ስለዚ እቶም ዓዲ፣ እቲ ከባቢ ካብ ነዊሕ እዮም እቲ ዲጋ ክስርሓሎም ክመልክቱ ፀኒሖም። ዞባ ድማ ነዚ ግምት ብምእታው፣ ድሮ እቲ ስራሕ ተፈቒዱ ጀሚሩ ኣሎ ማለት እዩ። ኣብ ንኡስ ዞባ ኣፍዓበት ኣብ ዝሓለፈ ዓመት ተሳትፎ ህዝቢ ኣብ ትግባረ ልምዓታዊ መደባት ዕዙዝ ምንባሩ ብ17 ጥሪ ኣብ ዝተኻየደ ርክብ ምምሕዳርን ወከልቲ ህዝብን ተገሊጹ። ኣመሓዳሪ እቲ ንኡስ ዞባ ኣቶ ኣሕመድ መሓመድ ኑር ረጀብ ኣብ ዝሃቦ መግለጺ፣ ዝዋደድ ዘሎ ፕሮጀክታት ዝስተ ማይ ኣብ ምዕዋት ጉልበታዊ ኣበርክቶ ህዝቢ ዓቢ ምዃኑ ብምጥቃስ፣ ኣብተን ኣቐዲመን ኣብ ምምሕዳራት ከባቢ ምህዳፍ ግድሬንን ሸካ ሱጡርን ዝተሃንጻ ሓጽብታትን ራህያታትን እውን ዝነኣድ ወፈራታት ከም ዝተሰላሰለ ኣብሪሁ። ብዘይካዚ ኣብ ምስራሕ ከትርታትን ዛላታትን፣ ጽገና መእለዪ ወሓይዝን ጽርግያታትን፣ ከምኡውን ምኹዓት ንመትከሊ ፈልስታት ዘገልግል ጎዳጉዲ ሰፊሕ ወፈራታት ከም እተኻየደ ኣቶ ኣሕመድ ብተወሳኺ ኣረዲኡ። ንሓርበኛታት ስንኩላን ኲናት ዝተራሕወ ዕድላት ልቓሕን ገስጋሱን፣ ከምኡውን ስድራ ስዉኣትን ጽጉማት ወገናትን ዝተገብረ ደገፍ ብዝምልከት ኣብ ዝቐረበ ጸብጻብ ድማ፣ ን27 ኣባላት ሃገራዊ ማሕበር ሓርበኛታትን ስንኩላን ኲናት ልዕሊ 600,000 ናቕፋ ልቓሕ ከም እተኸፋፈለ፣ ሰራሕተኛታት መንግስቲ ዘዋጽእዎ 84,000 ናቕፋ ከኣ ን14 ጽጉማት ስድራ ስዉኣት ከም እተመቓርሐ ተገሊጹ። ንመደባት 2024 ብዝምልከት ኣቶ ኣሕመድ፣ ምዝዛም ኣብ ኣስቃቕ ትህነጽ ዘላ ራህያ፣ ምዝርጋሕ መስመር ማይ ከተማ ኣፍዓበት፣ ምጽፋፍ ህንጸት መዐደሊ ማይ ነቑጣታት፣ ከባብያዊ ጽሬት ምክያድን ምክትታልን፣ ምቅልጣፍ ርእሰ ውጥን ከተማ ኣፍዓበትን ሓደስቲ ዲጋታት ንምህናጽ መጽናዕቲ ምክያድን ካብ ቀንዲ ከም ዝኾነ በሪሁ። ተሳተፍቲ ብወገኖም፣ ኣገልግሎት መጓዓዝያ ሓራት ቀዋሚ ዝኾነሉ መገዲ ክናደ፣ ጸገም ኣምቡላንስ ከተማ ኣፍዓበት ቆላሕታ ክግበረሉ፣ ህንጻ ሆስፒታል ኣፍዓበት ጽገና ክግበረሉ፣ ከምኡውን ኣታዊ ግብሪ ጥሪትን መሬትን ብዕቱብ ክስርሓሉ ተላብዮም። መንግስትን ህዝብን ኤርትራ ናብራ ናይቶም ኣብ ምምጻእ ናጽነትን ምኽባር ሉዓላውነትን ዝሰንከሉ ሓርበኛታት ብምሕያሽ ካብ ቀዳምነታቶም እዩ። በዚ ድማ ኣብ ዝሓለፈ ዓመታት ኣፍራይነት ስንኩላን ክብ ንምባል ዝተፈላለየ ደገፍን ሞያዊ ስልጠናታትን ክወሃብ ምጽንሑን ዘተባብዕ ውጽኢት ከም እተረኽቦን ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ገሊጹ። ወኪል ኤሪና ናዝሬት በይን ብመልክዕ ጸብጻብ ዘዳለወቶ ትሕዝቶ ያሲን ሳልሕ ከቕርቦ እዩ። መነባብሮ ናይቶም ኣብ ምምጻእ ናጽነትን ምኽባር ልኡላውነትን ዝሰንከሉ ሓርበኛታት ንምምሕያሽ፣ መንግስትን ህዝብን ካብ ቀዳምነታቶም ገይሮም ብዝለዓለ ይሰርሑ ከም ዘለዉ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ገሊጹ። ኣብቲ ማሕበር ሓላፊ ክፍሊ ውዳበን ሓበሬታን ኣቶ መሓመድ ኑር እድሪስ ምስ ኤሪና ኣብ ዘካየዶ ቃለ መሕትት፣ መንግስትን ህዝብን ኤርትራ ኣብ ቀዳምነታቶም ቀዳምነት ዝህብዎ ጉዳይ ናይ ስዉኣትን ሓርበኛታት ስንኩላንን ምዃኑ ብምጥቃስ፣ ነብሶም ክኢሎም ኣብ ልምዓት ሃገር እጃሞም ከበርክቱ ዝትግበር መደባት ብዝለዓለ ይድፋኣሉ ከም ዘሎ ኣብሪሁ። ብዘይካዚ፣ ማሕበር ምስ ዝተፈላለያ መሻርኽቲ ብምውሃድ ፕሮጀክትታት ብምድላው፣ ኣባላቱ ብውልቅን ማሕበርን ኣብ ልምዓት ሕርሻ፣ ምርባሕ ደርሁን ንህብን፣ ኣብያተ ዕዮ ሕብስቲ፣ ምስባሕ ጥሪት፣ ህንጻዊ ስራሓት ከምኡውን ናብራ ዕቤት የሳትፍ ከም ዘሎ ሓቢሩ። ንመደባት ምምዕባል ዓቕምታት ብዝምልከት ድማ ኣቶ መሓመድ ኑር ኣብ ዝሓለፈ ዓመታት 200 ስንኩላን ብጽርበት ዕንጸይቲ፣ ምምራሕ መኪና፣ ስራሓት ሓጺንን ዕንጸይትን ካልእን ከም ዝሰልጠኑን ርእሶም ኣብ ዝኽእሉሉ ደረጃ ከም ዝበቕዑን ብምጥቃስ፣ ኣብ 2023 መደባት ማሕበር ንምዕዋት ኣብ ኢጣልያ፣ ሆላንድ፣ እስራኤል፣ ኣሜሪካ፣ ኢትዮጵያ፣ ስዑድያ፣ ስዊዘርላንድን ኖርወይን ዝነብሩ ዜጋታት ልዕሊ 3.7 ሚልዮን ናቕፋ ከም ዘበርከቱ ገሊጹ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ክፍሊ ውዳበን ሓበሬታን ኣቶ መሓመድ ኑር እድሪስ ኣብ መወዳእታ፣ ማሕበር ዝውጥኖም መደባት ንምዕዋት ኣብ ውሽጥን ወጻእን ዝነብሩ ዜጋታት ንዝገብርዎ ኩሉ ዓይነት ኣበርክቶ ሞጊሱ። ብምትሕብባር ኣብያተ ጽሕፈት ማሕበር መምህራንን ሚኒስትሪ ትምህርትን ኣብ ንኡስ ዞባ ደቀምሓረ ብ20 21 ጥሪ ን60 መምህራን መባእታ ማእከላይን ካልኣይን ደረጃ ስልጠና ጆሊ ፎኒክስ ዝተባህለ ኣገባብ ኣመሃህራ ቋንቋ እንግሊዝ ተዋሂቡ። እዚ ኣብ ንኡስ ዞባ ደቀምሓረ ኣቐዲሙ ብመልክዕ ፕሮጀክት ክስርሓሉ ዝጸንሐ ኣገባብ ኣመሃህራ ኣብዚ እዋን እዚ ኣብ ኩለን ኣብያተ ትምህርቲ ተኣታትዩ ኣድማዒ ስራሕ ንኽሰላሰል ምእንቲ እቲ ስልጠና ከም እተወደበ ተሓቢሩ። እቲ ስልጠና ኣገዳስነት ናይቲ ኣገባብ ኣመሃህራን መምህራን ክኽተልዎ ዘለዎም ሜላታትን ዘጠቓለለ ክኸውን እንከሎ፣ ኣብተን ብመልክዕ ፕሮጀክት ተታሒዘን ክስርሓለን ዝጸንሓ ኣብያተ ትምህርቲ ውጽኢት ስለ ዝተረኽቦ ንምስፍሑ መደብ ከም ዘሎ ሓላፊ ቤት ጽሕፈት ማሕበር መምህራን ኣብ ንኡስ ዞባ ደቀምሓረ መምህር ሰሎሞን ተኪኤ ሓቢሩ። እዚ ከምዚ ኢሉ እንከሎ፣ ካብ ኮሌጃት ንዝተመደቡ 40 ሓደስቲ መምህራን ኣብ ስርሖም ዝሕግዞም ኣብ ኣገባብ ኣመሃህራ፣ ምሕደራ ክፍሊ፣ ምድላው ውጥን ምህሮ፣ ምድላው መርመራ፣ ሳዕቤናት ኣካላውን ኣእምሮኣውን መቕጻዕቲ ኣብ ተምሃሮ፣ ከምኡውን መለለዪ ባህርያት ብቑዕ መምህር ኣብ ዝብል ኣርእስታት ዘተኮረ ስልጠና ከም እተዋህበ ወኪል ኤሪና ሓቢሩ። ኤርትራዊ ተቐዳዳማይ ቢንያም ግርማይ ኣብ ኣቆጻጽራ ኤርትራ ሎሚ 25 ጥሪ ወጋሕታ ኣብ ኣውስትራልያ ኣብ ዝተኻየደ ናይ ሓደ መዓልቲ ውድድር ኣንጸባራቒ ዓወት ኣመዝጊቡ። ቢንያም ግርማይ ኣብ ወርሒ ጥሪ ከም ዝበለ ናይ ቀዳማይ ደረጃ ዓወት ዘመዝግብ ዘሎ ንሳልሳይ ተኸታታሊ ዓመት እዩ። ጋዜጠኛ ስፖርት ተስፋልደት መብራቱ ዘዳለዎ ጸብጻብ ይስዕብ። ኣብዚ 158.6 ኪሎ ሜተር ዝሸፈነ ጸወታ፣ ቢንያም ኣብ መወዳእታ ኣብ ዝተገብረ ሓያል ቅጽበታዊ ውድድር ቀዲሙ ናይ መወዳእታ ሕንጻጽ ብምርጋጽ ቀዳማይ ኮይኑ ክዕወት ከሎ፣ ተቐዳዳማይ ክለብ ኢኒዮስ ኢጣልያዊ ኤልያ ቪቪያኒ ካልኣይ፣ ኣባል ክለብ እስራኤል ፕራይም ቴክ ኣውስትራልያዊ ኮርቢን ስትሮንግ ከኣ ሳልሳይ ኮይኖም ውድድሮም ዛዚሞም። ክሳብ 2026 ምስ በልጂማዊት ክለብ ኢንተር ማርሼ ክጻወት ክታሙ ኣንቢሩ ዘሎ ቢንያም፣ ነዚ ውድድር ብገምጋም ኣብ ሰዓት 45.8 ኪሎ ሜተር እናረገጸ እዩ ብ3 ሰዓት 27 ደቂቕን 40 ካልኢትን ሸፊንዎ። ድሕሪ ዓወቱ ደቂ ጋንትኡ ንዝገበረሉ ኣበርክቶ ዘመስገነ ቢንያም፣ ካብ ፈለማ ነቲ ጸወታ ክቆጻጸርዎ ከም ዝኸኣሉ እዩ ኣብሪሁ። ብፍላይ ኣብ ናይ መወዳእታ 5 ኪሎ ሜተር ንቕጽበታዊ ውድድር ዝኸውን ኣገዳሲ ቦታ ንምሓዝ ሓያል ጥምጥም እዩ ተኻይዱ። ኣብ ቅድሚት ዝሃደሙ ተቐዳደምቲ ብዘይምንባሮም ጥንቃቐ ዝመልኦ ውሳነ ከም ዝወሰዱ ዝገለጸ ቢንያም፣ ኣብታ ናይ መወዳእታ ኩርናዕ እዛ ዕለት ናይ ዓወት መዓልተይ እያ ኢሉ ከም ዝተኣማመነ ሓቢሩ። እዚ ኣብ ምዉቕ ክሊማ ዝተኻየደ ውድድር ብጎኒ ብዝሸብብ ብርቱዕ ንፋስ ባሕሪ ዝተሰነየ ብምንባሩ ንተቐዳደምቲ ተወሳኺ ጸዓት እዩ ሓቲትዎም። ኣብዚ ውድድር ካልእ ኤርትራዊ ተቐዳዳማይ ኣሜሪካዊት ክለብ ትሬክ ናትናኤል ተስፋጽዮን ካብ መበል 155.5 ኪሎ ሜተር ኣትሒዙ ሓምሻይ ርእሱ ሃዲሙ ድሕሪ ምውዓል ኣብ መወዳእታ መበል 62 ደረጃ ሒዙ ጸወትኡ ከም ዝወደአ ተፈሊጡ ኣሎ። ወዲ 23 ዓመት ኤርትራዊ ተቐዳዳማይ ቢንያም ግርማይ ኣብዚ ዓመተ ስፖርት ሓያል ብቕዓት ወኒኑ ከም ዘሎን ገና ዓበይቲ ዓወታት ከመዝግብ ትጽቢት ከም ዝግበረሉን እዩ ኣሰልጣኒ ኢንተር ማርሼ ጂን ፍራንኮይስ ቦርላርት ዝሕብር። ቢኒ ዝሓለፈ ሰሙን ኣብ ኣውስትራልያ ኣብ ዝተኻየደ ናይ ሽዱሽተ መዓልታት ውድድር ኣብ ኣርባዕተ መድረኻት ካልኣይ፣ ሳልሳይ፣ ራብዓይን ሻምናይን ተርታ ብምሓዝ ብቕዓቱ ከም ዘመስከረ ኣይርሳዕን። ዝቕጽል ውድድር ቢንያምን ጋንትኡን ዝመጽእ ሰንበት 28 ጥሪ ኣብ ኣውስትራልያ ኣብ ዝካየድ ናይ ሓደ መዓልቲ ጸወታ እዩ ክኸውን። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣሜሪካ ኣብ ደሴት ታይዋን ተካይዶ ዘላ ምትእትታው ከተቋርጾ ሚኒስትሪ ምክልኻል ህዝባዊት ሪፓብሊክ ቻይና ሎሚ 25 ጥሪ ደጊሙ ጸዊዑ። እቲ ሚኒስትሪ ነዚ ጻውዒት እዚ ዘቕረበ፣ ኣሜሪካ ብከባቢ እታ ደሴት መርከብ ውግእ ድሕሪ ምንቅስቓሳ እዩ። ነቲ ተልእኾ ተኹታኺ ክብል ዝገለጾ ኣፈኛ ሚኒስትሪ ምክልኻል ቻይና፣ ሃገሩ ኣድላይ ስጉምቲ ክትወስድ ከም ዘገድዳ ኣጠንቂቑ። ኣሜሪካ ብከባቢ ማያት ደሴት ታይዋን መራኽብ ውግእ ክተንቀሳቕስ ናይ ፈለማ ከም ዘይኮነን ዝጠቐሱ ጸብጻባት፣ ህዝባዊት ሪፓብሊክ ቻይና ነቲ ስጉምቲ ብትሪ ክትቃወሞ ምጽንሓ የረድኡ። እቲ ምንቅስቓስ ንዝምድና ህዝባዊት ሪፓብሊክ ቻይናን ኣሜሪካን ካብ ዘጋድዱ ዘለዉ ቀንዲ ጠንቅታት ምዃኑ ናይ ቀረባ ተዓዘብቲ ይሕብሩ። ኣሜሪካ ኣብ ደሴት ታይዋን ጥራይ ዘይኮነ፣ ኣብ ካልኦት ሃገራት እትገብሮ ምትእትታዋት ጠንቂ ጸጥታውን ወተሃደራውን ቅልውላው ይኸውን ከም ዘሎ ጸብጻባት ይጠቕሱ። ጠንቂ ጸጥታዊ ጸገማት ሓያሎ ሃገራት ይኸውን ከም ዘሎ ዝውቀስ ኪዳን ሰሜን ኣትላንቲክ ኔቶ፣ ድሕሪ ዝሑል ኲናት ዝዓበየ ወተሃደራዊ ልምምድ ከም ዝጀመረ ተቓሊሑ። ኣብዚ ብ24 ጥሪ ዝጀመረን ክሳብ ወርሒ ግንቦት 2024 ዝቕጽልን ልምምድ፣ ልዕሊ 90,000 ወተሃደራት ይሳተፉ ምህላዎም ተገሊጹ። ብዘይካዚ፣ ኣብዚ ምስ ሩስያ ዘዳውብ ከባቢታት ዝካየድ ዘሎ ወተሃደራዊ ልምምድ፣ ነፈርቲ ዝስከማ ዝርከበአን ልዕሊ 50 መራኽብ ውግእ፣ ከምኡውን ልዕሊ 1,100 ታንክታትን ድሩዓት መካይንን ይሳተፋ ከም ዘለዋ ተፈሊጡ ኣሎ። እቲ ልምምድ ወተሃደራዊ ዓቕሚ ኣባላት ንምምዛን ምዃኑ ይግለጽ እንተሎ፣ ብቐንዱ ንሩስያ ጸቕጢ ንምፍጣር ከም ዝኾነ ግን ወተሃደራውያን ክኢላታት ይጠቕሱ። ኔቶ ኣብ ምብራቕ ኤውሮጳ ተካይዶ ዘላ፣ ይቕሬታ፣ ኔቶ ኣብ ምብራቕ ኤውሮጳ ዘካይዶ ወተሃደራዊ ምንቅስቓሳት፣ ብፍላይ ድሕሪ ምውላዕ ኲናት ዩክሬን ከም ዘሐየሎ ናይ ቀረባ ተዓዘብቲ ይጠቕሱ። እቲ ብኣሜሪካ ዝምራሕ ኪዳን ኲናት ዩክሬን ክውላዕን ክብእስን ዝለዓለ ተራ ይጻወት ከም ዘሎ እዩ ዝውቀስ። ኣብ ማሊ ኣብ ሳልስቲ እዚ ኣብ ዘይሕጋዊ መዕደኒ ወርቂ ብዘጋጠመ ሓደጋ ምህማም መሬት 70 ሰባት ከም ዝሞቱ ሰብ መዚ እታ ምዕራብ ኣፍሪቃዊት ሃገር ሓቢሮም። ኣብቲ መዐደኒ ቦታ 200 ሰራሕተኛታት ከም ዝነበሩን ብዝተኻየደ ስርሒት ምድሓን ህይወት እቶም 130 ብህይወት ክሰሩ ከም ዝኸኣሉን እቶም ሰብ መዚ ገሊጾም። እቲ ሓደጋ ኣብ ዝሓለፈ ቀረባ ዓመታት ኣብ ማሊ ካብ ዘጋጠመ ተመሳሳሊ ፍጻሜታት ዝዓበየ ሰብኣዊ ክሳራ ዘውረደ ምዃኑ ጸብጻባት የረድኡ። ጠንቂ እቲ ሓደጋ ውሕስነቱ ዘይሓለወ ንጥፈታት ዕደና ምዃኑ ዝገለጸ ሚኒስትሪ ጸዓት ማሊ፣ ህዝቢ ኣብ ዘይሕጋዊ ዕደና ካብ ምውፋር ክሕየብ ጸዊዑ። መንግስቲ ጋና ቅድሚ 3 ዓመታት ፍሹል ፈተነ ዕልዋ ፈጺሞም ንዝበሎም ሽዱሽተ ሰባት ብሞት ቀጺዑ። እቶም ብሃገራዊ ክሕደት ዝተኸሰሱ ወታደራት ዝርከብዎም ገበነኛታት ኣብ 2021 ኣብ ርእሰ ከተማ ኣክራ ንዝተፈተነ ፈተነ ዕልዋ መንግስቲ ዝወደቡን ዝመርሑን ምዃኖም ላዕለዋይ ቤት ፍርዲ ጋና ኣፍሊጡ። መንግስቲ ጋና እቲ ዝተወስደ ስጉምቲ ድሕነት ሃገር ንምውሓስ ምዃኑ ኣነጺሩ። እቲ መንግስቲ ንሃገራዊ ድሕነት ኣብ ሓደጋ ዘእቱ ተግባራት ኣብ ልዕሊ ዝፍጽሙ ወገናት ከቢድ መቕጻዕቲ ክብየን ግቡእ ምዃኑ ገሊጹ ኣሎ። ህዝባዊት ሪፓብሊክ ቻይናን ሪፓብሊክ ናውሩን ተቋሪጹ ንዝጸንሐ ዲፕሎማስያዊ ዝምድነአን ናብ ንቡር መሊሰን። ነቲ ስነ ስርዓት ሚኒስተራት ጉዳያት ወጻኢ ክልቲኤን ሃገራት ብ24 ጥሪ ኣብ ከተማ ቤጂንግ ከም ዘካየድዎ ተገሊጹ። እዚ ዝሕበር ዘሎ፣ ሪፓብሊክ ናውሩ ምስ ደሴት ታይዋን ዝጸንሓ ዲፕሎማስያዊ ዝምድና ኣብ ዝሓለፈ ቀረባ መዓልታት ድሕሪ ምብታኻ እዩ። ሪፓብሊክ ናውሩ ኣብ ፖሊሲ ሓንቲ ቻይና ዘለዋ መርገጺ ብምንጻር፣ ኣብ ደሴት ታይዋን ዝግበር ግዳማዊ ምትእትታው ከም እትቃወሞ ክትገልጽ ከላ፣ ህዝባዊት ሪፓብሊክ ቻይና ድማ ዝምድናኣ ምስታ ደሴታዊት ሃገር ንምድልዳል ቅሩብነታ ኣረጋጊጻ። ህዝባዊት ሪፓብሊክ ቻይና፣ ሪፓብሊክ ናውሩን ኣብ ቀረባ መጻኢ ኣምባሳደራት ክለዋወጣ ምዃነን ሓቢረን ኣለዋ። ሩስያን ጫድን ኩሉ መዳያዊ ዝምድናታተን ንምድንፋዕ ከም ዝሰርሓ ኣፍሊጠን። እዚ ዝተገልጸ ብ24 ጥሪ ኣብ ሩስያ ምብጻሕ ዝፈጸመ ፕሬዚደንት ጫድ መሓመድ እድሪስ ደቢ ምስ ፕሬዚደንት ቭላድሚር ፑቲን ኣብ ዘካየዶ ርክብ እዩ። ክልቲኤን ሃገራት ኣብ ቁጠባዊ፣ ወተሃደራውን ጸጥታውን ጽላታት ከም ዝተሓጋገዛ ኣብቲ ርክብ ኣፍሊጠን። ፕሬዚደንት ፑቲን ኣብቲ ኣጋጣሚ ፕሬዚደንት መሓመድ እድሪስ ደቢ ጸጥታ ጫድ ንምርግጋእ ንዝጻወቶ ተራ ሞጊሱ። ክልቲኤን ሃገራት ኣብ ቀረባ መጻኢ ንዝምድናታተን ዘደንፍዕ ሓያሎ ስምምዓት ክኽትማ ከም ዝኽእላ ኣሚተን ኣለዋ። ኣሜሪካ ኣብ ሃገሩ ተካይዶ ዘላ ተደጋጋሚ መጥቃዕትታት ንሉዓላውነትን ግዝኣታዊ ሓድነትን ዝጥሕስ ምዃኑ መንግስቲ ዒራቕ ብ24 ጥሪ ከሲሱ። ኣሜሪካ ኣብ ዒራቕ ከም ዝርከብ ኣብ ልዕሊ ዝገለጸቶ ዕላማታት ኢራን ብእተካይዶ ዘላ ደብዳብ ሚሳይል ሰብኣውን ንዋታውን ክሳራታት ይወርድ ከም ዘሎ ይፍለጥ። ሃገሩ ነቲ ተደጋጋሚ ወታደራዊ ተጻብኦታት ብስቕታ ከም ዘይትሓልፎ ዝገለጸ መንግስቲ ዒራቕ፣ ኣብቲ ከባቢ ዝጸንሐ ጸጥታን ወታደራውን ቅልውላው ክገድድ ከም ዝኽእል ኣጠንቂቑ። ኣብ ዒራቕን ሶርያን ኣብ ልዕሊ ዘሎ ወታደራዊ ዕላማታት ኣሜሪካ ብዝካየድ ዘሎ ተደጋጋሚ መጥቃዕትታት፣ ኣብ ዝሓለፈ ቀረባ ኣዋርሕ ጥራይ ዓሰርተታት ኣባላት ሰራዊት እታ ሃገር ከም ዝቖሰሉ ይፍለጥ። እቲ ስጉምቲ ኣካል ናይቲ ኣንጻር ወታደራዊ ወፍሪ ኣሜሪካ ኣብ ዞባ ማእከላይ ምብራቕ ዝካየድ ዘሎ ተቃውሞ ምዃኑ ዝጠቐሱ ጸብጻባት፣ እዚ ኣሜሪካ ትፍጽሞ ዘላ ደብዳብ ኣብቲ ዞባ ህላወኣ ንምውሓስ ምዃኑ የረድኡ። ኣሜሪካ ኣብ ዒራቕን ሶርያን ብጠቕላላ ልዕሊ 3400 ወታደራት ኣዋፊራ ምህላዋ ዝፍለጥ ኮይኑ፣ ቀንዲ ዕላምኡ ጸጋታት ንምዝማት ከም ዝኾነ ናይ ቀረባ ተዓዘብቲ ይጠቕሱ። እስራኤል ኣብ ወሽመጥ ቓዛ ተካይዶ ዘላ ኣልማሚ ደብዳብ ብህጹጽ ክቋረጽ ኢራንን ቱርኪን ደጊመን ጸዊዐን። እዚ ዝተገልጸ፣ መራሕቲ ክልቲአን ሃገራት ብ24 ጥሪ ኣብ ከተማ ኣንካራ ቱርኪ ኣብ ዘካየድዎ ርክብ እዩ። እቲ ደብዳብ ኣብ ወሽመጥ ቓዛ ጥራይ ዘይኮነ፣ ኣብ ዞባ ማእከላይ ምብራቕ እውን ቅልውላው ከስዕብ ጀሚሩ ከም ዘሎ ዝገለጹ ክልቲኦም መራሕቲ፣ ውድብ ሕቡራት ሃገራት ፍታሕ ክልተ ሃገራት ንምውሓስ ክሰርሕ ጸዊዖም። ፕሬዚደንት ኢራን ኢብራሂም ራኢሲ ኣብቲ ኣጋጣሚ ኣብ ዝሃቦ መግለጺ፣ ነቲ ደብዳብ ንምህዳእ ተርኡ ከም ዘይተጻወተ ዝወቕሶ ሕቡራት ሃገራት ዳግማይ ክህደስ ኣዘኻኺሩ። እዚ ከምዚ ኢሉ እንከሎ፣ ክልቲኦም መራሕቲ ኣብ ምውሓስ ጸጥታ፣ ብቐንዱ ኸኣ ኣብ ምቅላስ ሽበራ ብሓባር ከም ዝሰርሑ ኣብቲ ርክብ ኣፍሊጦም። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ዞባ ማእከል ዝርከባ ከዘንቲ ማይ ህዝቢ ብውሑስን ውሕሉልን ኣገባብ ክጥቀመለን መዘኻኸሪ ቀሪቡ። ኣብ ንኡስ ዞባ ኣፍዓበት ውህደት ህዝብን ሓይልታት ምክልኻልን ኣብ ትግባረ መደባት ልምዓት ተሞጊሱ። ኤርትራዊ ተቐዳዳማይ ቢንያም ግርማይ ኣብ ኣውስትራልያ ኣብ ዝተኻየደ ናይ ሓደ መዓልቲ ውድድር ቀዳማይ ወጺኡ። ኣሜሪካ ኣብ ደሴት ታይዋን ተካይዶ ዘላ ምትእትታው ከተቋርጾ ቻይና ደጊማ ጸዊዓ። ኔቶ ድሕሪ ዝሑል ኲናት ዝዓበየ ወታደራዊ ልምምድ ከም ዝጀመረ ተቓሊሑ። ኣብ ማሊ ኣብ ዘይሕጋዊ መዐደኒ ወርቂ ብዘጋጠመ ሓደጋ ምማን መሬት 70 ሰባት ሞይቶም። ዜና ብዝዛዘም ምስ ዝተረፉ መደባትና ንሓድገኩም። ብወገነይ ብሩኽ ምሸት።